ታሪኽና ዝጅምር ክልተ ኣዝየን ውቁባት ደቂ ኣንስትዮ ማሆልን ኣልሀንድራን ኣብ መንገዲ ደው ኢለን ንጽቢኡ ዝነበራ ሰብ ክሪኣ ከለዋ እዩ። ሃንደበት ሓንቲ ቀያሕ ኣዝያ ዝኣረገት መኪና ናብቲ ዘለዎ ቦታ ክትመጽእ ምስ ረኣያ ማሆሊ ብድንጋጸ "ኦ ኣምላኸይ ኣይፋልን፣ እንታይ እዩ ዝፍጸም ዘሎ? በይነይቲ መኪና ይመጽእ ከም ዘሎ ርኢኺ ዶ?" ክትብል ንኣልሀንድራ ሓተተታ። ኣልሀንድራ ድማ ብዘይምርዳእ "እሞ እንታይ ጸገም ኣሎ?" በለታ። ማሆሊ ግን ብሕርቃን "ኣይፋልን፣ ቀልጢፍና ካብዚ ቦታ ንኺድ" በለት። ኣልሀንድራ "ስለምንታይ?" ኢላ ምስ ሓተተታ ማሆሊ "ዕውርቲ ዲኺ? ነዛ ሕጂ ደው ዝበለት መኪና ኣይረኣኽያን ዲኺ? ኦ ኣምላኸይ" ብምባል ብትዕቢት ተዛረበት። ኣልሀንድራ ግን "ከምዚ ኢልኪ ገዲፍክዮ ክትከዲ ትኽእልን ኢኺ" ብምባል ክትምዕዳ ፈተነት። ማሆሊ ግን "ንኺድ እየ ዝብለኪ ዘለኹ" ብምባል ተገድዳ። ሽዑ እታ ካብታ ቀያሕ መኪና ዝወረደ መንእሰይ ሆሴ ዳንኤል ናብኣ ቀሪቡ "ሰላም፣ ኣብ መወዳእታ ብኣካል ምርኻብና ጽቡቕ እዩ" ብምባል ኢዱ ዘርግሐ። ማሆሊ ግን ብናይ ነቐፌታ ስምዒት "ኣይተንክፈኒ" በለቶ። እቲ መንእሰይ ብድንጋጼ "እንታይ ኮንኪ? እንታይ ተፈጢሩ?" ኢሉ ሓተታ። ማሆሊ ድማ ብሕርቃን "ንስኻ ሓሲኻኒ" በለቶ። ንሱ ድማ "ስለምንታይ ከምኡ ትብሊ ኣለኺ?" ኢሉ ተገረመ። ማሆሊ ቀጺላ "ጋራጅ ከም ዘለካን መኪና ከም ትውንንን ነጊርካኒ ነርካ" በለቶ። ንሱ ከኣ ብትሕትና "እወ ኣለኒ እኮ" ኢሉ መለሰላ። ማሆሊ ግን ናብታ መኪና እናመልከተት "ግን ከምዚ ዓይነት ኣረጊትን ዝሓመቕን መኪና ኣይኮነን" በለቶ። ኣልሀንድራ ንዓርካ "ማሆሊ ህድኢ" ክትብል ክትህድኣ ፈተነት። ኣብዚ እዋን ሓደ ካልእ ብሉጽ ጻዕዳ መኪና ዝሓዘ ፖል መጸ። ማሆሊ ድምጺ ናይቲ መኪና ሰሚዓ ትዞር። ፖል ንሆሴ ዳንኤል ድማ "እዘን ኣዕሩኽትኻ መን መን ይበሃላ? ኣየለኻንን እኮ" ብምባል ይሓቶ። ሽዑ ማሆሊ ንባዕላ ትላሊ "ማሆሊ ሩይዝ ይበሃል፣ ጽቡቕ ርክብ" በለቶ። ቀጺሉ ናብ ኣልሀንድራ ብምኻድ "ንስኺ ኸ?" በላ። ኣልሀንድራ ድማ "ኣልሀንድራ ይበሃል፣ ጽቡቕ ርክብ፣ ግን ክንከይድ ኣለና" ኢላ ትናገሮ። ፖል ብምግራም "ግን እንታይ ኮንክን? ስለምንታይ ቀልጢፍክን ትኸዳ ኣለኽን? እንታይ ሕማቕ ነገር ርኢኽን?" ኢሉ ሓተተ። ኣልሀንድራ ድማ "ምንም፣ ግን ክንከይድ ስለ ዘለና እዩ" ብምባል ክትምልስ ፈተነት። ማኦሊ ንፓውል ሓንቲ ደቂቃ ንክህባ ሓተተቶ። ንኣልሀንድራ ካብኦም ኣርሒቓ ድማ "ንፓውል ክረኽቦ ዶ ኣለኹ" በለታ። ኣልሀንድራ ድማ "ምስዚ መንእሰይ እንተኸይድኪ ኣነ ናብ ገዛይ ክምለስ እየ" ኢላ ትናገራ። ማኦሊ ንኣልሀንድራ "መበላሸይቲ ጉዳይ ትኹኒ" በለታ። ፓውል "ስለምንታይ ከምዚ ዓይነት መሓዙት ከም ዘለዋኻ ዘይነገርካኒ?" ኢሉ ንሆሴ ዳንኤል ሓተቶ። ሆሴ ዳንኤል ንፓውል "ምስ ሓንቲ ካብኣተን ክትወጽእ ትደሊ ዲኻ?" ኢሉ ጠይቖ። ፓውል ድማ ብኣግራሞት "ኣነ ኣብ ታክሲ ክሰርሕ ኣለኒ፣ ነታ መኪና ንክዕርያ ምእንቲ" በሎ። ሆሴ ዳንኤል ድማ "ኣይትጨነቕ፣ ስለ ዘዕረኻለይ ሒሳብ ኣይክፍለካን እየ፣ ጥራይ ንስኻ ምስ ሓንቲ ካብኣተን ብምኻድ ሓግዘኒ" በሎ። ኣልሀንድራ ንማኦሊ "ንስኺ እኮ ኣይትፈልጥዮን ኢኺ" በለታ። ማኦሊ ድማ "ስለ ዘይፈልጦ እየ ሕጂ ክፈልጦ ዝደሊ ዘለኹ" በለት። ሆሴ ዳንኤል ንማሆሊ ብምጽዋዕ "ምስ ዓርከይ ፓውል ተላለዪ፣ ንሱ ኩሉ ትደልዮ ከማልአልኪ ይኽእል እዩ ኢለ ይሓስብ" በላ። ማሆሊ ድማ ነታ ጻዕዳ መኪና እናረየት "እወ ኣይተጋገኻን ኢኻ" ኢላ ትናገሮ። ሆሴ ዳንኤል ቀጺሉ "ብጣዕሚ ጽቡቕ፣ ንሱ እውን ክፈልጠኪ ይደሊ እዩ" በላ። ማሆሊ ብታሕጓስ "ኣነ እውን ክፈልጦ ይደሊ እየ" በለት። ፖል ድማ "የቐንየለይ፣ ከምዚ ዓይነት ጽብቕቲ ጓል ምፍላጠይን ንዓይ ዓብዪ ሓጎስ እዩ" ኢሉ ይናገራ። ማሆሊ "ንሱ ብሓቂ ጽቡቕ ወዲ እዩ፣ እሞ እንታይ ንግበር?" ኢላ ሓተተት። ሆሴ ዳንኤል ንፖል "በታ መኪናኻ ጌርካ ውሰዳ ኢኻ" በሎ። ፖል ድማ "እወ፣ ንስኺ ምሳይ እንተኸይድኪ ዓብዪ ታሕጓስ እዩ ንዓይ" በላ። ማሆሊ ድማ "ብርግጽ" ኢላ ተስማዕምዐት። ቀጺላ ኣልሀንድራ ብንዴት "ማሆሊ፣ ምስኡ እንተኸይድኪ ኣነ ድሕሪ ሕጂ ኣይክዛረበክን እየ" በለታ። ማሆሊ ድማ "ኣይተማርሪ፣ ክሳብ ዝምለስ ምስ ሆሴ ዳንኤል ዕልሊ" ኢላ ትናገራ። ማሆሊ ምስ ፖል ናብታ ጻዕዳ መኪና ኣምርሐት። "መኪናኻ ብጣዕሚ ጽብቕቲ እያ" በለቶ። ፖል "የቐንየለይ" በላ። "ምስዛ ቀያሕ መኪና ክትወዳደር ኣይኮነትን" ኢላ ድማ ትናገሮ። ፖል "እዛ ቀያሕ እንታይ ጸገም ኣለዋ?" ኢሉ ሓተታ። ማሆሊ "ኣረጊት መኪና እኮ እያ፣ ስለምንታይ ኣብ መንገዲ ክዘረላ ከም ዝደሊ ኣይርዳእንን እዩ" በለት። ፖል ድማ "እዚኣ እኮ ናይ ጥንቲ ክብርቲ መኪና እያ" ኢሉ ይናገራ። ማሆሊ ቀጺላ "ኣነ ዘመናዊ እየ ዝፈቲ" በለቶ። ፖል "ኣነ እውን" ኢሉ መለሰላ። ማሆሊ ድማ ብምድናቕ "እዛ መኪናኻ ክባር ድያ?" ኢላ ሓተተቶ። ፖል ድማ "ብጣዕሚ ክባር" በላ። ማሆሊ ብትምኒት "ሓደ መዓልቲ ከምዚኣ ዓይነት ክትህልወኒ ተስፋ ይገብር፣ ክዝውራ ትፈቕደለይ ዶ?" ኢላ ሓተተቶ። ፖል ብጥርጣረ "ምዝዋር ትኽእሊ ዲኺ?" ኢሉ ሓተታ። ማሆሊ "ኣነ በዓልቲ ሞያ ኣይኮንኩን፣ ግን ይኽእላ እየ" በለቶ። ፖል ድማ "ዝበለጸ ኣነ ባዕለይ እንተዘወርኩ ይሓይሽ" በላ። ማሆሊ "በጃኻ ሕማቕ ኣይትኹን፣ ፍቐደለይ እባ፣ ከምኡ እንተጌርካ ናብቲ በይንና ኮይንና ንዘራረበሉ ቦታ ክወስደካ እየ" በለቶ። ፖል ሕራይ ምስ በላ ድሕሪኡ ማሆሊ እታ ቁልፊ ትቕበላ። ኣልሀንድራ ንሆሴ ዳንኤል "መንእሰይ ይቕሬታ፣ ኣነ ክኸይድ እየ" በለቶ። ሆሴ ዳንኤል ድማ "ጽንሒ፣ ደው በሊ፣ ባዕለይ ከብጽሐኪ" ኢሉ ይናገራ። ኣልሀንድራ "ኣይፋለይ፣ የቐንየለይ፣ እቲ ጸገም ኣነ ኣብቲ ዝለዓለ ጎቦ ናይ ካሪጋን እየ ዝነብር" በለቶ። ሆሴ ዳንኤል ቀጺሉ፣ "እዛ መኪና ኣርባዕተ ብኣርባዕተ እያ፣ ዝኾነ ጎቦ ክትወጽእ ትኽእል እያ" በላ። ኣለሃንድራ፣ "ኣይፋልን፣ የቐንየለይ" በለቶ። ሆሴ ዳንኤል፣ "ወይስ ኣብ ከምዚኣ ዝበለት ኣረጊት መኪና ክትድይብ ሓፊርኪ ኢኺ?" ኢሉ ሓተታ። ኣለሃንድራ ብልቢ፣ "ብፍጹም ከምኡ ኢልካ ኣይትሕሰብ፣ ንስኻ ንመሓዛይ ክተውጽእ ስለ ዝዓደምካያ ጥራይ" በለቶ። ሆሴ ዳንኤል፣ "እወ፣ ግን መሓዛኺ ምስ ዓርከይ ከይዳ እያ፣ በጃኺ ክወስደኪ ዕድል ሃብኒ" በላ። ኣለሃንድራ፣ "ሕራይ፣ ጽቡቕ፣ የቐንየለይ" ኢላ ተስማዕምዐት። ሆሴ ዳንኤል ነታ መኪና ከበግሳ ፈተነ። "ኡፍ፣ ኣይተሕፍርኒ እባ፣ ንእሽተይ መኪና እያ" ኢሉ ለመና። መኪና ምልዓል ኣበየቶ። "ገሊኡ ገመዳት ክስተኻኸል እዩ፣ ሽዑ ክንከይድ ኢና፣ ሕራይ?" በላ። ኣለሃንድራ ካብ መኪና ወሪዳ፣ "ኣነ ከም ዝመስለኒ እቲ ጸገም ሻማ ወይ ድማ ባትሪ እዩ" በለቶ። ሆሴ ዳንኤል፣ "ዝደኸመ ባትሪ ይመስለኒ" በለ። ኣለሃንድራ፣ "ደይብ እሞ ኣነ ክደፍኦ እየ፣ ሽዑ እንታይ ከም ዝኾነ ክንርኢ ኢና" በለቶ። ሆሴ ዳንኤል ተገሪሙ፣ "ንስኺ መኪና ክትደፍኢ ትደልዪ?" ኢሉ ሓተታ። ኣለሃንድራ፣ "እወ፣ ግዜ ነጥፍእ" በለቶ። ንሳ ድሕሪ ምድፋኣ፣ "ብርግጽ ባትሪ እዩ" በለት። ሆሴ ዳንኤል፣ "ብኸመይ ርግጸኛ ኮንኪ?" ኢሉ ሓተታ። ንሳ ኸኣ፣ "ብተመክሮ" በለቶ። "ንስኺ መካኒክ ዲኺ?" ኢሉ ሓተታ። "ኣነ ኣይኮንኩን፣ ግን ኣቦይ መካኒክ እዩ፣ ንሱ ዝገብሮ ኩሉ ብምርኣይ ድማ ተማሂረ" ኢላ መለሰት። ቀጺላ፣ "እቲ ቦነት ክፈቶ" በለቶ። "ነታ ጨርቂ ሃበኒ፣ ነቲ ባትሪ ክነጽርዮ ኣለና" ኢላ ኣዘዘቶ። ኣብቲ ሓደ ወገን ማሆሊ ነታ ጻዕዳ መኪና ብዘይ ኣግባብ ትዝውራ ነበረት። ፖል ብፍርሒ፣ "ደው በሊ፣ ደው በሊ" በላ። "መን እዩ መኪና ምዝዋር ዘምሃረኪ? ሹማከር ድዩ?" ኢሉ ብምግራም ሓተታ። ማሆሊ፣ "ስለምንታይ? ብሰንኪ እቲ ጽቡቕ ኣዘዋውራይ ድዩ?" ኢላ ብትዕቢት ሓተተቶ። ፖል፣ "ትፈልጢ ዲኺ? ኣነ ክወርድ ይሓይሽ" በላ። ማሆሊ፣ "ጽንሕ በል፣ ነዚ ራዕዲ ዘጥፍእ ገለ ነገር ክህበካ" ኢላ ትናገሮ። ፖል፣ "እንታይ?" ኢሉ ሓተታ። ማሆሊ፣ "ዓይንኻ ዕምት እሞ ኣፍካ ክፈት" በለቶ። ፖል፣ "እዚ እንታይ ዓይነት ብልሓት እዩ?" ኢሉ ሓተተ። ማሆሊ፣ "ኣይኮነን፣ ንስኻ ምሳይ ብጣዕሚ ጽቡቕ ነይርካ፣ ስለዚ ንኽኽሕሰካ ደልየ" በለቶ። ፖል፣ "ሕራይ፣ ነዚ ፈትየ" ብምባል ዓይኑ ዓመተ። ድሕሪኡ ማሆሊ ከንፈሩ ሰዓመቶ። ድሕሪ ምስዓማ ድማ፣ "ፈቲኻዮ ዶ?" ኢላ ሓተተቶ። ፖል፣ "እወ፣ ነርቭ ድማ ብጣዕሚ ፈውሲ እዩ" በላ። ማሆሊ፣ "ናብ ድሕሪት መኪና እንተተመለስና እንታይ ይመስለካ?" ኢላ ሓተተቶ። ፖል፣ "እወ፣ እዛ ሓሳብ ፈትየያ፣ ንኺድ" ኢሉ ይናገራ። ኣብቲ ካልእ ወገን ሆሴ ዳንኤል ንኣለሃንድራ እታ መኪና እናዕረየታ ከላ ብምድናቕ፣ "ስለምንታይ ከምዚ ኢልካ ትጥምተኒ ኣለኻ?" ኢላ ሓተተቶ። ንሱ ድማ፣ "ብሓንሳብ ጽብቕትን ተባዕን ኮይንኪ ርእየኪ ኣለኹ" በላ። ኣለሃንድራ ፍሽኽ ኢላ፣ "እዚ ሎሚ ዝሰማዕክዎ ዝበለጸ ንፍቕሪ ዝገልጽ ዘረባ እዩ" ኢላ ትናገሮ። ንሱ ድማ፣ "እዚ ሓቂ እዩ፣ ብሓቂ ብጣዕሚ ጽብቕቲ ኢኺ ዘለኺ" በላ። ኣለሃንድራ፣ "ብዙሓት ሓሰውቲ ከምኡ ኢሎምኒ እዮም" ኢላ ትናገሮ። ሆሴ ዳንኤል ድማ፣ "ኣነ ግን ሓሳዊ ኣይኮንኩን" ኢሉ ይናገራ። "ኩሎም ከምኡ እዮም ዝብሉ" በለቶ። ንሱ ድማ፣ "ኣነ ከም ኩሎም ኣይኮንኩን" ኢሉ ይናገራ። ኣለሃንድራ ቀጺላ፣ "ዝበለጸ ደይብ እሞ ፈትኖ፣ ሽዑ እንታይ ከም ዝተምሃርካ ክትርኢ ኢኻ" በለቶ። ሆሴ ዳንኤል ነታ መኪና ወሊዑ ፈተና፣ ሰረሐት ድማ። "ነጊረኪ ነይረ፣ ወሊዐያ" ኢሉ ይናገራ ብዋዛ። ቀጺሉ፣ "ገጽኪ ርኢኽዮ ዶ ከመይ ከም ዘሎ? ጽንሒ ከጽርየልኪ" ብምባል ገጻ ብሶፍቲ ክሕሰላ ጀመረ። ሆሴ ዳንኤል ዓይና እናረኣየ፣ "ኣዝዩ ጽቡቕ ዓይኒ ከም ዘለኪ ነጊሮምኺ ይፈልጡ ዶ?" ኢሉ ሓተታ። ኣለሃንድራ፣ "እንደገና ክትጅምር ዲኻ?" በለቶ። ንሱ፣ "ኣይፋልን፣ ብትሕትና እየ ዝብለኪ ዘለኹ፣ ከምኡውን ክፈልጠኪ እንተ ደኣ ይኽእል ኮይነ ክሓተኪ ኢለ እየ፣ እንተ ደኣ ተኻኢሉ ጥራይ" በላ። ኣለሃንድራ፣ "ንስኻን ኣነን ክንራኸብ ከም ዘይንኽእልን ነጊረካ ነይረ፣ ንስኻ ንመሓዛይ ክተውጽኣ ዓዲምካያ ነይርካ" በለቶ። ሆሴ ዳንኤል፣ "ወይስ ገንዘብ ስለ ዘይብለይ ምሳይ ክትወጺ ኣይደለኽን?" ኢሉ ሓተታ። ኣለሃንድራ ድማ፣ "በጃኻ፣ እዚ ንዓይ ኣየገድሰንን እዩ። ስለዚ እዩ እዚ ርእስን እዘን ክልተ ኣእዳውን ዘለዋኒ፣ ናተይ ገንዘብ ክሰርሕ" በለቶ። ሆሴ ዳንኤል፣ "ብሓቂ ገሪምክኒ" ኢሉ ይናገራ። ኣለሃንድራ፣ "እመነኒ፣ ገንዘብ ንሰብ ኣየንእሶን እዩ" በለቶ። ሆሴ ዳንኤል፣ "እሞ መሓዛኺ ብዛዕባ እዚ ብዙሕ ግዲ የብላን" ኢሉ ይናገራ። ኣለሃንድራ ቀጺላ፣ "ሓደ መዓልቲ ነዚ ትምህርቲ ክትመሃሮ ተስፋ ይገብር" በለቶ። ሆሴ ዳንኤል፣ "ተስፋ ንገብር" ኢሉ ይናገራ። ንሳ ድማ፣ "ክነግረካ፣ ምሳኻ ዴት ክገብር እየ" ኢላ ትናገሮ። ሆሴ ብኣግራሞት፣ "ስለምንታይ ደኣ ተቐቢልክኒ?" ኢሉ ሓተታ። "ምኽንያቱ ክፈልጠካ ስለ ዝደለኹን ንመሓዛይ ድማ ትምህርቲ ክህባ ስለ ዝደለኹን እዩ" በለቶ። ሆሴ ዳንኤል፣ "ስለዚ ኣነ ናትኪ ፈተነ ማለት እዩ። ሕራይ፣ ጸገም የለን። ካብ ዓለም እቲ ዝበለጸ ጥዑም ኣይስክሬም ከብልዐኪ ክወስደኪ እየ። ንኺድ" በላ። ኣብቲ ሓደ ወገን ፖልን ማሆልን ኣብ ድሕሪት መኪና ኮይኖም፣ ማሆሊ ንፖል፣ "ጽናሕ፣ ናብ ደረጃ ክልተ ቅድሚ ምሕላፍና መልሰለይ፣ ዓርኪ ኣለትካ ዶ?" ኢላ ሓተተቶ። ፖል ድማ፣ "የብለይን" በላ። ማሆሊ ቀጺላ፣ "ጽቡቕ፣ ንስኻ ብዛዕባይ ሓደ ነገር ክትፈልጥ ኣለካ" ኢላ ትናገሮ። ፖል፣ "እንታይ፣ በዓልቲ ሓዳር ዲኺ?" ኢሉ ብስንባደ ሓተታ። ማሆሊ ድማ፣ "ኣይፋልን፣ ኣነ ጽኑዕ ርክብ እየ ዝደሊ" በለቶ። ፖል፣ "ጽኑዕ ዝምድና እንታይ ማለትኪ እዩ?" ኢሉ ሓተታ ብኣግራሞት። "ገለ ፎርማል ዝኾነ ነገር" ብምባል ትናገሮ። ንሱ ድማ ኣነ ንከም ዝበለ ጽኑዕ ነገር ገና ንእሽተ እየ በላ። ማሆል ቀጺላ እሞ እዚ ኩሉ ነገር ከምልጠካ እዩ በለቶ። ፖል ድማ ካልእ ነገር ክንፍትን ነርና፣ ግን ብዛዕባ ዓርከይን ብዛዕባ ሓደ ነገር ክነግረክ ኣለኒ ኢሉ ይናገራ። ማሆሊ ብዛዕባ እንታይ ኢላ ሓተተት። ፖል ብሓቂ ኣነ ኢሉ ዘረብኡ ከይወድአ ማኦሊ ዘረባ ተብዝሕ ኣለኻ ብምባል ስሒባ ትስዕሞ። ኣብዚ ግዜ ሆሴ ዳንኤል ንኣልሃንድራ ዓርክኺ ምስ ዓርከ እዩ ዘሎ፣ ኬድና ንረአዮም በላ። ፖል ናይ ስራሕ ስልኪ ይደወሎ፣ ሓንቲ ግዜ ሃበኒ በላ ንማሆሊ። ንሳ ድማ ቀጺላ ነዚ ግዜና ተበላሾ ኣለኻ ኣይትልዕሉ ኢላ ትናገሮ። ፖል ድማ ቴሌፎን ኣልዒሉ ሃሎ፣ ሓንቲ ግዜ ክትሽፍነለይ ትኽእል ዶ? እወ ትሑዝ እየ፣ ኣይፋልን፣ ዓሚል ሒዘ ናብ ላስ ባያናስ ይኸይድ ኣለኹ ብጻዕዳ መኪና ኢሉ ተዛረበ። ማሆሊ ተገረመት። ፖል ቴሌፎን ዓጽዩ ስምዒ ክንከይድ ዘለና ይመስለኒ በላ። ማሆሊ ግን ስለምንታይ ሕጂ እኮ ኢና ጀሚርና ኢላ ትናገሮ። ፖል ይፈልጥ ግን ክሰርሕ ኣለኒ ብምባል ይዛረባ። ማሆሊ ቀጺላ እንታይ ኢኻ ትሰርሕ ኢላ ሓተቱ። ፖል ኣነ ገናሕ መኪና እየ በላ። ማሆሊ ቀልዲ ድዩ ኣይኮነን ኢላ ትሓቱ። ፖል ኣይፋልን ቀልዲ ይኮነን በላ። ማሆሊ ግን እዛ መኪና እኮ ናትካ እያ ኢላ ተደናገረ። ኣብዚ ግዜ ሆሴ ናብታ ንሳቶም ዘለዋ መኪና ብምኻድ መስኮት ናይታ መኪና ይኹሕኩሕ። ኣልሃንድራ ድማ ስለምንታይ ከምዚ ትገብር ኣለኻ ኢላ ትሓቶ። ኣብዚ ግዜ እዚ ማኦሊ እንታይ ትገብሩ ኣለኹም እናበለት ካብቲ መኪና ወረደት። ፖል እውን ይመጽእ። ሆሴ ዳንኤል ጽቡቕ ነገር ጌርካ ከም ዘለኻ የርእየካ ኣለኹ በሎ ንፖል። ፖል ድማ ቅሩብ ኢሉ ይናገሮ። ማኦሊ ንኣልሃንድራ ንስኺ እንታይ ትርኢ ኣለኺ ኢላ ብሕርቃን ሓተታ። ኣልሃንድራ ኣነ ጉሄ እየ ዘለኹ በለታ። ሆሴ ዳንኤል ንፖል ፖል መፍትሒ ናይ መኪና የድልየኒ ኣሎ ኢሉ ይዛረቦ። ፖል ድማ እወ ብርግጽ እንካ ኢሉ ሃቦ። ሆሴ ዳንኤል ቀጺሉ መኪና ካብ ኣላ ከም ሓዳስ ኮይና ኣላ፣ እዚ ድማ ብሰንኪ ሓገዝ ኣልሃንድራ እዩ በሎ። ፖል ብምግራም መካኒክ ረኺብካ ኢሉ ሓተቶ። ማሆሊ ብድንጋጸ እዚ እንታይ ማለት እዩ ፖል? እዛ ጻዕዳ መኪና ናትካ ኣይኮነትን ድያ ኢላ ሓተተቶ። ፖል ድማ እቲ ሓቂ እታ ቀያሕ መኪና ናተይ እያ፣ እታ ጻዕዳ መኪና ድማ ናይ ዓርከ እያ በላ። ማሆሊ ከመይ ዝበልካ ሓሳዊ ኢኻ ብምባል ጨደረት። ፖል ብተርኡ ኣይፋልን ኣነ ሓሳዊ ኣይኮንኩን፣ ንስኺ እዛ ጻዕዳ መኪና ናተይ እያ ኢልኪ ምስ ሓሰብኪ ኢኺ እቲ ቆጸራ ተቐቢልክዮ ይብላ። ማሆሊ ኣቐጺላ ግን ናትካ ከም ዘይኮነት ክትነግረኒ ነርካ ኢላ ትዛረቦ። ሆሴ ዳንኤል ቀጺሉ ንስኺ በቲ ዓይንኺ ዝረኣዮ ቀዳማይ ነገር ኢኺ ተታሊልኪ እምበር በቲ ስምዒትኪ ኣይኮነን በላ። ማሆሊ ሆሴ ዳንኤል እዚ ዘይምርዳእ እዩ፣ ብዘረባ ክንፈትሖ ንኽእል ኢና እናበለት ክትልምኖ ፈተነት። ሆሴ ዳንኤል ግን ብዘረባ ወላ ሓንቲ ኢሉ ነጸጋ። ማሆሊ ናብ ኣልሃንድራ ብምዛር ንስኺ ነዚ ዕድል ተጠቒምኪ ንዓሚል ወሲድክዮ ኢላ ከሰሰታ። ኣልሃንድራ ግን ኣብ ጸገም ከይተእትውኒ፣ እዚ ውጽኢት ናይቲ ባዕልኺ ዝገበርክዮ ተግባር እዩ በለታ። ፖል ድሮ ዓማዊለይ ከርእዩኒ መጺኦም ኣለዉ በለ። ቀጺሉ ንማኦሊ ቁጽሪ ቴሌፎንኪ ክትብልኒ ትኽእል ዶ ኢሉ ሓተታ። ንሳ ድማ ብፍጹም ኣይከውንን እዩ፣ ታክሲ ገናሒ ኢኻ እኮ ኢላ ትናገሮ። ሆሴ ዳንኤል ንፖል ጽናሕ መኪናኻ ኸ ኢሉ ሓተቱ። ፖል ድማ ኣብኡ ግደፋ፣ ደሓር መጺአ ክወስዳ እየ፣ የቐንየለይ ኢሉ ሓዲግዋ ኸደ። ሆሴ ዳንኤል ደሓን ኩኒ ማሆሊ ይብላ። ንኣልሃንድራ ድማ ንኺድ ብምባል ይናገራ። ማሆሊ በይና ተረፈት። ኩሎም ደቂ ተባዕትዮ ሓሰውቲ እዮም፣ በዚ ምኽንያት እየ ድሕሪ ሕጂ ብፍቕሪ ዘይኣምን ብምባል ብሕርቃን ተዛረበ። ኣብ መወዳእታ ኣልሃንድራን ሆሴ ዳንኤልን ኣብ ሓደ ቴራስ ኮይኖም ጀላት እናበልዑ ሆሴ ዳንኤል ንዓርክኺ ዝጎዳእኽዋ ይመስለክን ብምባል ሓተታ። ኣልሃንድራ ብሓቂ እንተተዛረብና ኣይኮነን፣ ንሳ እያ ባዕላ ዝመጸት በለቶ። ሆሴ ዳንኤል እወ ትኽክል ኢኻ፣ እዚ ማለት ግን ኣነ ንስኽን ብዙሕ ግዜ ክንራኸብ ኢና ማለት ድዩ ኢሉ ሓተታ። ኣልሃንድራ ብዋዛ ስለምንታይ እየ ቆጸራ ካባኻ ዝቕበል ትብሎ። ሆሴ ብኣግራሞት እንታይ ክገብር ኣለኒ ኢሉ ሓተታ። ኣልሃንድራ ድማ ብርእስኻ ጨፍር ኢላ ትእዝዞ። ሆሴ ዝበለቶ ክገብር ክብል ኣልሃንድራ ኣይፋል ጽናሕ ብምባል ደው ኣበለቶ። ክልቲኦም ብሓንሳብ ክስሕቁ ጀመሩ። ስለምንታይ ትስሕቂ ኣለኺ እናበለ እቲ ጀላቲ ናብ ኣፍንጫኣ ይለኽያ። ሆሴ ዳንኤል እውን ጀላቲ ኣብ ኣፍንጭኡ ተለኽዩ ነበረ። ክልቲኦም እናተሰሓሓቑን እናተዋዘዩን ሆሴ እዚ ማለት ብዙሕ ግዜ ክንራኸብ ኢና ማለት እዩ ሓቀይ ኢሉ ሓተታ። ንሳ ድማ እወ ብዙሕ ግዜ ክንራኸብ ኢና ኢላ መለሰትሉ። ፊልምና እውን ኣብዚ ይውዳእ። ክቡራት ተኸታተልቲ ንቻነልና ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ክሳብ ቀጻሊ ንራኸብ በብዘለኹምዎ ሰሰናይ ንዓኹም።